ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ። ኦኬ፣ ይጠቅም እየ ዝበልኩዎ በዛ ጌም እናተፃወትኩ፣ ኣነ እናተዘናጋዕኹ፣ ንስኹም እናተዘናጋዕኹም ሓቢርና ንመሃር። ሰላም ምክትታል። Fülle die Lücken aus ትብል ኣላ። Die Frau liest das Buch ትብል ዘላ። ሕጂ Buch das ስለ ዝወስድ ein Buch፣ lesen ከዓ ኣኩዛቲቭ ስለ ዝኾነ ማለት እዩ። Ein ትኾን ኣብዚኣ ሕጂ። ኦኬ። Zweite Frage, fülle die Lücken aus. Der Mann liest das Krimi ትብል ዘላ። እዚኣ ከዓኒ lesen እውን ሕጂ ኣኩዛቲቭ ስለ ዝኾነ Krimi ከዓ ናቱ ኣርቲክል der ስለ ዝወስድ einen ትኾን ማለት እዩ። ኣብ ኣኩዛቲቭ ከዓ einen ይኸውን። Der Mann liest das Roman ትብል ዘላ። Roman ሕጂ ከዓ እዚ እውን lesen ንባዕሉ ኣኩዛቲቭ ስለ ዝኾነ እቲ Roman፣ Roman ማለት ከዓ ሓደ እንታይ ሽሙ እሱ ኣርቲክል ናቱ ከዓ der እዩ ዝወስድ፣ einen ትኾን ማለት እዩ ከዓ። Bezahlen Sie bitte das Rechnung ትብል ዘላ ከዓ Rechnung እቶም UNG ዝውድእ ብምሉኦም እዚኦም dem ዝወስዱ። ስለዚ እዚኣ ከዓ Ihre ትኾን ማለት እዩ። Bezahlen Sie bitte Ihre Rechnung። Bezahlen ማለት ምኽፋል ማለት እዩ። Rechnung ከዓ ሓሳብ ማለት እዩ። Ihre። Thomas und Stefan haben das Haus. Sie wohnen in eine Einzelwohnung ክትብል ዘላ። ሕጂ ቶማስን ስቴፈን ሓደ Wohnung ኣለዎም፣ ኣብ ሓደ ገዛ ከም ዝቕመጡ ከይዛረቡ። ሕጂ Haus das ኣርቲክል ስለ ዝወስድ ኣብ ኔጋቲቭ ኣርቲክል ከዓ das ኣብ ኣኩዛቲቭ ክኸውን ከሎ kein እዩ ዝኸውን። Kein ይኸውን ማለት እዩ። ኦኬ፣ next, sie bekommt das Job። ሕጂ bekommen ማለት ሓደ ዝመፀካ ዝኾነ ነገር እንዲ ንሳ ስራሕ መፂኦ ብላ፣ ንሳ ስራሕ ኣይመፃን ንክንብል ተደኣ ኮይንና sie bekommt፣ ich bekomme der Job ዝብል ዘሎ። ሕጂ der Job ዝብል ዘሎ ኣርቲክል ስራሕ እንዲ der ዝወስድ ኣርቲክል ናቱ keinen ከዓ ክኸውን ማለት እዩ። Keinen። So, kennst du das Weg ትብል ዘላ ከዓ Weg ማለት መንገዲ ማለት እዩ። Kennst du ከዓ ምፍላጥ ማለት እዩ። Kennst du das Weg ከዓ den Weg። ኣብ ኣኩዛቲቭ ከዓ den ይኹን። Der እንዲ ዝወስድ ኣርቲክል ኣብ ኣኩዛቲቭ ክኸውን ከሎ ከዓ den ይኹን። Ich kaufe das Eis ትብል ዘላ ከዓ kaufen ኩሉ ግዜ ኣኩዛቲቭ እዩ። ምስ ኣኩዛቲቭ ጥራሕ እዩ ዝኸይድ፣ ምስ ካልእ ኣይከይድን፣ ምስ ዳቲቭ እውን ኣይከይድን። So Eis ዘላ ኣርቲክል ናታ ከዓ das ስለ ዝወስድ ein ትኾን ማለት እዩ። Ein። Mein Bruder braucht das Computer ትብል ዘላ brauchen እውን ንባዕሉ እዚ brauchen ከዓ ንባዕሉ እዚ እንታይ እዩ? ኣኩዛቲቭ እዩ። ኮምፒውተር ዘላ ከዓ ኣርቲክል ናታ der ስለ ትወስድ den ትኸውን ካዚኣ ማለት እዩ። ነገረ መንገደይ ER ዝውድእ ኩሎም እንታይ ይወስዱ? ኣርቲክል der ዝወስዱ ማለት 99 ፐርሰንት ማለት ገለገለ ገለገለ ኣውስናመ ኣለዉ። እዚ ብዛዕባ ኣርቲክል ናብቲ ኮርስ ኣዳልንያ ዘለና ኣብኡ ክንህቦ ስለ ዝኾንና ብዙሕ ኣይትሸገሩ ኢኹም። So ኣብዚኣ den ትኾን ማለት እዩ። Ich trinke das Bier ትብል ዘላ ከዓ Bier ከዓ ኣርቲክል ናቱ das ዝወስድ፣ ስለዚ mein Bier ትኾን። Ich trinke mein Bier። ኣርቲክል ንባዕላ der ትወስድ ነይራ እንተትኸውን ነይራ ግን meinen ምበልና ነይርና። ምክንያቱ ኣብ ኣኩዛቲቭ ክቕየር እንከሎ ich trinke das Bier meinen Bier ምበልና ነይርና። ስለ ዝኾነ ግን እዚ ኣርቲክል der das ስለ ዝወስድ ግን mein ንብላ ኣለና። ስለዚ ዝተረፈ እናተፃወትና እናተምሃርና ክንከይድና ካልኣይ ክፋል እውን ክግበረለያ እዚኣ ቀፃሊ ማለት እዩ። Teil 2 ኣብ ኔክስት ክገብረለያ። ዝተረፈ ሰላምን ጥዕናን ንኩለኹም እኒሄልኩም። ሓቢርና ንምሃር፣ ሓቢርና ንዕበ። ብዝተረፈ ቀፃሊ እዚ እቲ ኮርስ ካብ መሰረት ብሓፂሩ ካብቶም ቋንቋ ካብ A1 ክሳብቲ እንኽእሎ እንብሎ ብሓፂሩ ክንህብ ኢና እቲ ኮርስ። መዓልታዊ ክንዝርግሖ ኢና ማለት እዩ። መዓልታዊ እኳ ዘይኮነ ግን መዓልቲ ሓልዩ እቲ ግዜ ዝረኸብናሉ ክንሰድድ ኢና። ንስኹም ድማ abonnieren ተገበርኩም፣ teilen ተገበርኩም ፅላእ ኣይኮነን። ምክንያቱ ናትኩም ሓሳባትን ናትኩም ርእይቶ ንዓይ ስለ ዝተባብዓኒ ማለት እዩ። ዝተረፈ ሰላምን ጥዕናን ይምነየልኩም። ሰሰናዩ። እዚኣ ግን ካልኣይ ክፋል ከም እናገበርና እናተፃወትና እናተምሃርና ክንከይድና። ኣነ ግን እታ ዝበለፀት ጌም እዩ።